ኣብ እዋን ቤት ፍርዲ ድማ ንጹህ ምዃኑ ገሊጹ ኣሎ። ቤት ፍርዲ ኣሮን ኣብቲ ገበን ዝተፈጸመሉ እዋን ሰኺሩ ከም ዝነበረ ብምግላጽ፣ ወዲ 75 ዓመት ናታንያሁን ብለይቲ ሕማም ክስምዖ ከም ዝጀመረ እቲ ቤት ጽሕፈት ቀዳማይ ሚኒስተር ሓቢሩ ኣሎ። ኣብ እንግሊዝ ብዓመጽ ዝተኸሰሰ ኤርትራዊ ተፈሪዱ ኣሎ። ብዛዕባ እዚ ዝምልከት ክንርኢ ኢና። ብጀካ እዚ ን20 ዓመት ደቂሱ ዝጸንሐ ልኡል ወይ ኣብ ኮማ ዝጸንሐ ልኡል ዝምልከትን ቀዳማይ ሚኒስተር ቤንጃሚን ናታንያሁን ዝተመረዘ መግቢ ምብልዑ ዝምልከትን ካልእ ሕጽር ሕጽር ዝበሉ ሓበሬታታት ክንርኢ ኢና። ስለዚ ኣብ መወዳእታ ምሳይ ጽንሑ፣ ላይክ ምግባር ጀምርዋ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ብዛዕባ ቱር ዲ ፍራንስ ዝምልከት እዩ። ቱር ዲ ፍራንስ መበል 15 መድረኽ እውን ትማሊ ኣካይዱ ኣሎ። ኣዝዩ ዓቐበት ዝበዝሖ 169.3 ኪሎ ሜተር ዝሸፈነ እዩ ነይሩ እዚ መድረኽ እዚ። ዕዉት ናይዚ መድረኽ ከኣ ቲም ወልነስ ካብ UAE ቲም ኤሚሬት ኮይኑ ኣሎ ማለት እዩ። ኣብ ግሪን ጀርዚ ኣብ መንጎ ዝነበረት 20 ነጥቢ እተውህብ ከኣኒ ቫንደርፑል ተዓዊቱላ ኣሎ። ቫንደርፑል 20 ነጥቢ ወሲኹ ኣሎ ማለት እዩ። ብድምር ኣብ ግሪን ጀርዚ ሚላን ስቲል ይመርሕ ኣሎ። ታዴ ፖጋቻ 223 ይስዕቦ ኣሎ። ኣብ ሳልሳይ ከኣኒ ቫንደርፑል ብ210 ሳልሳይ ኣሎ። ቢንያም ግርማይ 169 ራብዓይ ብምዃን ይመርሑ ኣለዉ ማለት እዩ። ኣብ ብጫ ማልያ ከኣ ታዴ ፖጋቻ ኣሎ ቀዳማይ፣ ቬንጌጋርድ ካልኣይ ብምዃን ይመርሑ ኣለዉ። ኣብ ኣንበሳ ዓቐብ፣ ማልያ ኣንበሳ ዓቐብ ከኣኒ ማርቲነዝ 60 ነጥቢ ይመርሕ ኣሎ። ካልኣይ ታዴ ፖጋቻ ብ52 ኣሎ ማለት እዩ። ስለዚ ክሳብ 15 መድረኽ፣ 15 መድረኽ ወይ ሎማዓንቲ ዕረፍቲ እዩ። ስለዚ ክሳብ እዛ ናይ ዕረፍቲ መዓልቲ እቲ ውጽኢት ከምዚ ይመስል ኣሎ። መበል 16 መድረኽ ጽባሕ እዩ ክካየድ፣ 171.5 ኪሎ ሜተር ዝሸፈነ ኣዝዩ ተሪር ዓቐበት ዘለዎ ይኸውን። ከም ትሪእዎ ዘለኹም ኣብዚ ምስሊ እቲ ዝበዝሐ ጎልጎል እዩ ክውዳእ፣ ዝበዝሐ ኪሎ ሜተራት። ኣብ መወዳእታ ግን ኣዝዩ ተሪር ዓቐበት ብምውጻእ እዮም ክውድእዋ እዛ መድረኽ እዚኣ ማለት እዩ። ስለዚ ኣብ ብጫ ማልያ ብዙሕ ለውጢ ክትገብር ትኽእል እያ፣ ወይ ናይ ግዜ ብዙሕ ፍልልይ ክትገብር ትኽእል እያ ማለት እዩ እዛ መድረኽ እዚኣ። ናብ ካልእ ሓበሬታ፣ ንጸገም ዘለዋ መንእሰይ ክዕምጽ ዝፈተነ ኤርትራዊ ሓታቲ ዑቕባ ተፈሪዱ ዝብል ሓበሬታ ኢና ክንርኢ። እዚ ብዴይሊ ሜይል ዝወጸ ሓበሬታ፣ ናብ ብሪጣንያ ብመትረብ እንግሊዝ ብጃልባ ዝኣተወ ኤርትራዊ ንሓንቲ ናይ ምምሃር ጸገም ዘለዋ መንእሰይ ኣብ ሓደ መናፈሻ ብቃልዕ ቦታ ጾታዊ ዓመጽ ስለ ዘውረደላ 14 ኣዋርሕ ክእሰር ተፈሪድዎ ኣሎ። ኣብ ከባቢ ሆሊደይ ኢን ዝተባህለ መዕርፎ ኣጋይሽ ወይ ሆቴል ዝነብር ዝነበረ ወዲ 27 ዓመት ኤርትራዊ ኣሮን ሓድሽ፣ ኣብ ዝሓለፈ ዓመታት ወርሒ ሰነ ነታ ጓል 19 ዓመት መንእሰይ ካብ ፉድ ባንክ ፍረታት ከተምጽእ ኣዲኣ ምስ ለኣኸታ እዩ ኣብዚ መናፈሻ መጥቃዕቲ ፈጺሙላ ተባሂሉ ኣሎ። ፉድ ባንክ እኹል መግቢ ንዘይብሎም ሰባት ከይዶም መግቢ ብናጻ ዝረኽብሉ ቦታ እዩ። ኣብኡ ዘሎ መግብታት ከኣኒ ገበርቲ ሰናይ ዘወፈይዎ እዩ። ኣብቲ ኣብ ዓርቢ ዝነበረ መጋባእያ ፍርዲ፣ እቲ ቤት ፍርዲ ኣሮን ናብቲ ኣብ ፉልሃም ምዕራብ ለንደን ዝርከብ መናፈሻ ደድሕርታ መንእሰይ ብምኻድ ናብ ኣፍ ልቡ ከም ዘቕረባን ኣካላታ ከም ዝተንከፋን ፈንጺጋቶ ክትሃድም እንከላ ከኣኒ ከም ዝሰሓቓን እዩ ዝሕብር ዘሎ። ኣሮን ቅድሚ 3 ዓመታት ኣቢሉ ናብ ዓዲ እንግሊዝ መጺኡ። ብድሕሪ እዚ ፍጻመ ድሕሪ 5 ሰሙናት ኣቢሉ እታ መንእሰይ ምስ ኣዲኣ ናብ ፉድ ባንክ እናኸደት እንከላ ኣብ መንገዲ ምስ ረኣየቶ ኣለልያቶ። ኣብ ከባቢ ዝነበሩ ህዝቢ ተሓባቢሮም ብምሓዝ ፖሊስ ካብ ዝመጽእ ሒዞሞ ከም ዝጸንሑን ፖሊስ ከም ዝኣሰሮን እዩ ዝሕብር ዘሎ። ዓቃቢ ሕጊ ንቤት ፍርዲ ኣብ ዝሃቦ መግለጺ፣ እታ ግዳይ ብርክት ዝበሉ ናይ ትምህርቲ ጸገማት ወይ ስንክልና ከም ዘለዋን ኣተሓሳስባኣ ከኣ ልክዕ ከም ናይ ሓደ ቆልዓ ምዃኑን እዩ ገሊጹ ዘሎ። ኣሮን በቲ ዝገበሮ ገበን ናይ 14 ኣዋርሕ ማእሰርቲ፣ ናይ 5 ዓመት መግታእቲ ወይ ከኣ ትእዛዝ ማለት ኣብ ጥቓ እታ ጓል ንኸይቀርብ እዩ ተፈሪድዎ ዘሎ። ድሮ ኣስታት 1 ዓመት ኣብ ቤት ማእሰርቲ ስለ ዘሕለፈ፣ ወላ እኳ ዳኛ ንህዝቢ ከቢድ ጉድኣት ከብጽሕ ይኽእል እዩ ወይ ተኽእሎታት ኣሎ እኳ እንተበለ፣ ካብዚ ንላዕሊ ግን ኣብ ቤት ማእሰርቲ ግዜ ክሕለፍ ኣይኮነን ኢሉ ኣሎ። ምስ ወጸ ግን ናብ ህዝቢ ክሕወስ ድዩ ወይ እውን ኣብ መዳጎኒ ኢሚግሬሽን ክለኣኽ እዩ ዝብል ግን ኣይተፈልጠን ዘሎ። እታ ግዳይ ኣብ ቤት ፍርዲ ኣብ ዝተነበበ መግለጺ፣ ኣብታ መዓልቲ ኣትሒዙ ኣዝዩ ስግኣትን ፍርሕን ከም ዝስምዓኒ ገይሩኒ እዩ። ወሲኻ ድማ ብዘሎ ህይወተይ ኣዕሩኽን መሓዙትን ክሕዝ ኣጸጋሚ እዩ ነይሩ። እዚ ምስ ኣጋጠመ ከኣኒ ተወሲኽዎ ንኸይቀትለኒ ፈሪሐ ነይረ፣ ምኽንያቱ ጾታዊ ዓመጽ ምስ ፈጸመለይ ይስሕቀኒ ስለ ዝነበረ ብምባል ገሊጻ ኣላ። ኣደ እታ ግዳይ ናብ ፉድ ባንክ ፍረታት ከተምጽእ ንጓላ ምልኣኻ ኣመና ከም ዘባሳጨዋን እትሓዝንን ገሊጻ ኣላ። እቲ ሓሙኽሽታይ ማልያ ለቢሱ ኣብ ቤት ፍርዲ ዝተራእየ ኣሮን ኣብ ገጹ ናይ ጣዕሳ ምልክት ከም ዘየርኣየን ኣብ እዋን ቤት ፍርዲ ድማ ንጹህ ምዃኑ ገሊጹ ኣሎ። ቤት ፍርዲ ኣሮን ኣብቲ ገበን ዝተፈጸመሉ እዋን ሰኺሩ ከም ዝነበረ ብምግላጽ፣ ከምዚ ዓይነት ተመሳሳሊ ገበን ካልኣይ ግዜ ክፍጽም ከም ዝኽእል እውን ገሊጹ ኣሎ። ኣሮን ጠበቓ ኣይደልን እየ ስለ ዝበለ ኣብቲ እዋን ፍርዲ ጠበቓ ኣይነበሮን። ናብ ካልእ ሓበሬታ፣ ን20 ዓመት ደቂሱ ዝጸንሐ ወይ ኣብ ኮማ ዝጸንሐ ልኡል ዓሪፉ ዝብል ሓበሬታ እዩ። ልኡል ካልድ ቢን ታላት ኣብ 2025 ኣብ ለንደን ድሕሪ ዘጋጠሞ ከቢድ ሓደጋ መኪና ንኣስታት 20 ዓመት ኣብ ዕውለት ወይ ኮማ ዝጸንሐ ወዱ ንልኡል ኣልዋሊድ ቢን ካልድ ቢን ታላል ከም ዝዓረፈ ተገሊጹ ኣሎ። ልኡል ካልድ ኣብ ዝሃቦ መግለጺ፣ ወዱ ንጽባሕ ሰንበት ኣብ ሪያድ ኣብ ዝርከብ መስጊድ ኢማም ቱርኪ ቢን ዓብደላ ክቕበር ምዃኑ ገሊጹ ኣሎ። እቲ ድቁስ ልኡል ተባሂሉ ዝፍለጥ ልኡል ኣልዋሊድ ኣብ ዓዲ እንግሊዝ ኣብ ዝነበረሉ እዋን ድሕሪ ዘጋጠሞ ሓደጋ መኪና እዩ ሙሉእ ብሙሉእ ኣብ ኮማ ኣትዩ ጸኒሑ። ኣስታት 20 ዓመት ኣብ ትሕቲ ጥቡቕ ሕክምናዊ ክትትል ጸኒሑ። ዋላ እኳ ኣብ ገለ እዋናት ኣጻብዑ ክንቀሳቐስ እንተኸኣለ፣ ኣብ ሙሉእ ዕውለት እዩ ግን ጸኒሑ። ልኡል ካልድ ህይወቱን ሞቱን ኣብ ኢድ ኣምላኽ ጥራሕ ከም ዘሎ ዘይንቕነቕ እምነቱ ብምግላጽ፣ ወዱ ሓደ መዓልቲ ክትንስእ ከም ዝኽእል ብምእማን ን20 ዓመት ተጸቢዎ እዩ። ናብ ካልእ ሓበሬታ ብዛዕባ ሕማም ቀዳማይ ሚኒስተር ቤንጃሚን ናታንያሁን ዝምልከት እዩ። ቀዳማይ ሚኒስተር ቤንጃሚን ናታንያሁን ዝተመረዘ መግቢ ብምብልዑ ከም ዝሓመመ ተገሊጹ ኣሎ። ቀዳማይ ሚኒስተር ቤንጃሚን ናታንያሁን ትማሊ ንግሆ ሰሙናዊ ኣኼባ ካቢነ ሚኒስተራት ድሕሪ ምክያዱ ብዝተመረዘ መግቢ ከም ዝሓመመ፣ ንዝቕጽሉ ሰለስተ መዓልታት ኣብ ገዝኡ ኮይኑ ከም ዝሰርሕን ቤት ጽሕፈቱ ካብ ዘውጽኦ መግለጺ ሓቢሩ ኣሎ። ወዲ 75 ዓመት ናታንያሁን ብለይቲ ሕማም ክስምዖ ከም ዝጀመረ እቲ ቤት ጽሕፈት ቀዳማይ ሚኒስተር ሓቢሩ ኣሎ። ኣብ ሆስፒታል ውሽጣዊ ሕክምና ዳይረክተር ክፍሊ ሓደጋ ዶክተር ኣሎን ሄርሺኮ ናታንያሁን ኣብ ገዝኡ ከም ዝተመርመረ ገሊጹ ኣሎ። ሄርሺኮ እቲ ቀዳማይ ሚኒስተር ዝተበከለ መግቢ ድሕሪ ምብላዕ ረኽሲ መዓናጡ ከም ዘማዕበለን ገሊጹ ኣሎ። ብመሰረት መምርሒ ሓካይም ቀዳማይ ሚኒስተር ንዝቕጽሉ ሰለስተ መዓልታት ኣብ ገዝኡ ኮይኑ ክዕርፍን ጉዳያት ስርሑ ክገብርን ምዃኑን እዩ ገሊጹ ዘሎ። ናብ ካልእ ሓበሬታ፣ ምስ መሳርሕቱ ተሓቋቒፉ ዝተራእየ ኣንዲ ባይሮን ዝተባህለ ኣካያዲ ስራሕ ካብ ሓላፍነቱ ወሪዱ ዝብል ሓበሬታ እዩ። ኣብ ዝሓለፈ ውሑዳት መዓልታት ኣዛራቢት ብዝነበረት ቪድዮ፣ ሓደ ኣካያዲ ስራሕ ኩባንያ ቴክኖሎጂ ኣሜሪካ ኣብ ኮልድ ፕለይ ኣብ ዝተኻየደ ምርኢት ሙዚቃ ንሓንቲ ጓል ኣንስተይቲ መሳርሕቱ ሓቒፉ ድሕሪ ምርኣዩ ካብ ሓላፍነቱ ክወርድ ክኢሉ ኣሎ። እቲ ውልቀ ሰብ ዝመርሖ ዝነበረ ቴክኖሎጂ ኣስትሮኖመር ኣብ ዝሃቦ መግለጺ፣ ኣንዲ ባይሮን ካብ ስርሑ ክሰናበት ደብዳበ ኣእትዩ ኣሎ፣ እቲ ቦርድ ድማ ሕቶኡ ተቐቢልዎ ኣሎ ክብል ገሊጹ ኣሎ። ኣብ ዝሓለፈት ውሑዳት መዓልታት እዛ ትርእይዋ ዘለኹም ቪድዮ ኣዛራቢት ካብ ዝነበረት እያ። ድሕሪ እዚ ከኣ እዛ ቪድዮ እዚኣ ብሶሻል ሜድያ ተዘርጊሓ ማለት እዩ። መጀመርያ ብቲክቶክ እያ ተዘርጊሓ፣ ሚልዮናት ብሚልዮን ዝቑጸር ሰብ ከኣ ርእይዋ። ድሕሪ እዚ ካብ ቲክቶክ ከኣ ናብ ዝተፈላለዩ ማሕበራዊ መራኸቢታት፣ ኢቨን ብቴሌቪዥን ከይተረፈ እውን ከም መዛረቢ ክትከውን ቀንያ ኣላ ማለት እዩ። ትማሊ ቀዳም እቲ ኩባንያ ኣብ ዘውጽኦ መግለጺ፣ ከምቲ ቅድሚ ሕጂ ዝተገልጸ፣ ኣስትሮኖመር ካብ ዝምስረት ጀሚሩ ንዝመሓደረሉ ክብርታትን ባህልን እዩ ዝግዛእ። መራሕቲ ብስነ ኣእምሮ ኮነ ተሓታትነት መርኣያ ክኾኑ ትጽቢት ይግበር ብምባል፣ እቲ ኩባንያ ነቲ ትካል ዝመርሕ ሰብ ከም ዝምልምል እውን ገሊጹ ኣሎ። ስለዚ ጋይስ፣ ሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል ሰላም።